موتن كانزان بفيستان دستان كبريو بيرقالن فساء راديو إيرنا ناتا دمسي إرتراويان فستيفال زبل قال فيستا كاب زبل ناي لاتين قال زمت خوينو ሃይማኖታዊ በዓል ዝብል ትርጉም ድማ ይሕዝ ኣብ ዝተፈላለዩ ናይ እንግሊዝ መዝገበ ቃላት ድማ ፌስቲቫል ተኸታታሊ ሙዚቃ ምርኢት ተዋስኦ ፊልም ወዘተ መብዛሕትኡ ግዜ ኣብ ተመሳሳሊ ቦታ ኣብ ዓመት ሓደ ግዜ ዝዳሎ ምስ ፍሉይ ንጥፈት ወይ ሓሳብ ዝተኣሳሰር ተኸታታሊ ህዝባዊ መደብ እዩ ወይ ድማ ሰባት ንሓደ ፍሉይ ፍጻሜ ንምጽምባል ስራሕ ዘቋርጽሉ መዓልቲ ወይ ግዜ ናይቲ ዓመት ክኸውን ይኽእል መብዛሕትኡ ድማ ሃይማኖታዊ ዝብል ትርጓሜ ተዋሂብዎ ንረክብ ፌስቲቫል ኣብ ዩኔስኮ ሒዝዎ ሰፊሩ ዘሎ ቀልል ዝበለ ትርጉም እውን እንተኾነ ቴማ ዘለዎ ህዝባዊ በዓላት ዝብል እዩ ስለምንታይ ኸ ፌስቲቫል ኣድላይ ኮይኑ ዝርከብ ንዝብል ቀሊልን መሰረታውን ሕቶውን ፌስቲቫላት ባህሊ ንምጽንባልን ሓደስቲ ሰባት ንምርኻብን ብሉጽ ኣጋጣሚ ምዃኖም ኣብ ሓደ ውሱን ቦታን ኣጋጣምን ምስ ናይቲ ከባቢ ልምዲ መግብን ሙዚቃን ክትላለ ዕድል ዝህብ ናይ ዝተፈላለየ ባህልን ሃይማኖትን ድሕረ ባይታን ዘለዎም ሰባት ኣብ ሓደ ብምምጻእ ብመንፈስን ሓድነትን ብሓባር ንምጽንባል እውን ፍሉይ ተራ ከም ዘለዎ ምስ እንፈትዎም ሰባት ተዘካሪ ግዜ ንኸነሕልፍ ማሕበራውን ባህላውን ሸነኻት ህይወትና ንምዕባይ እውን ሓጋዚ ምዃኑ ዝነግሩ ዝርዝራት ኢና እንረክብ ፌስቲቫላት ናይቶም ዝወደብዎም ውልቀ ሰባት ወይ ጉጅለታት ወይ እውን ሕብረተሰብ ዕላማን ድሌትን ጸይሮም እዮም ዝትግበሩ ብዘይካቶም ብወነንቲ ትካላት ሓድሽ ፍርያት ንምውዕዋዕን ንምልላይን ወይ እውን ዝገደመ ፍርያት ናብ ዕዳጋ ንምቕራብ ዝካየዱ ንግዲ ተኮር ዝኾኑ ፌስቲቫላት ቀንዲ ኣብ ምዝንጋዕ መሃዝነት ምዕቃብ ውርስን ቅርስን ምትሕልላፍ ባህልን ልምድን ማሕበራውን ባህላውን ምትእስሳር ዓሊሞም ዝውደቡ ፌስቲቫላት ብዙሓት እዮም ፌስቲቫላት ኮሜዲ ሮኬ ጃዝ ስነ ጽሑፍ ቲያትር ምዝንታውን ከምኡውን ከም ፌስቲቫላት ምርኢታት ህዳሴ ዝኣመሰሉ ምጥቃስ ይከኣል እምበኣር ውሕዳት ካብቶም ኣብ ዓለምና ስሙያት ዝኾኑ ፌስቲቫላት ዝተፈላለያ ሃገራት ከም ኣብነት ክንወስድ ሬድዮ ኤረና ናጻ ድምፂ ኤርትራውያን ህንዲ ፌስቲቫል ዲዋሊ እዚ ናይ ብርሃን በዓል ዝኾነ ፌስቲቫል ዝበዝሕ ግዜ ኣብ መንጎ መፋረቕ ጥቅምትን መፋረቕ ሕዳርን ኣብ ዘሎ ግዜ ይዝካየድ ኣብ መላእ ህንድን ኪንኡን ብዝርከባ ሓያሎ ሃይማኖታት ድማ ይበዓል እዚ ናይ ብርሃን ጽምብል ዓወት ሰናይ ኣብ ልዕሊ ክፍኣት ዓወት ብርሃን ኣብ ልዕሊ ጸልማት ዓወት ፍልጠት ድማ ኣብ ልዕሊ ድንቁርና ይመልክት ተኸተልቲ ዝተፈላለየ እምነታት ማለት ሂንዱ ሲክ ጃይን ኣብ ዝኾኑ ሕብረተሰባት ህንድ እምበኣር ዝተፈላለየ ትርጉም ኣለዎ ኣብ ዓበይትን ኣሽቱን ከተማታት እናተጓዓዝካ ኣባይቲ ድኳናትን ህዝባዊ ቦታትን ብፋኑሳትን ዲያስ ብዝበሃሉ ንኣሽቱ ናይ መሬት መብራህትን ደሚቖም ይረኣዩ ምርኢት ዕምባባታት ነቲ ጎደናታት ፍሉይ ግርማ ይህብዎ ኣብዚ ኣብ ውሽጢ 5 መዓልታት ዝካየድ ጽምብል ሰልፍታትን ቀጥታዊ ሙዚቃዊ ምርኢታትን ይካየዱ ርችታት ይውልዑ ሰባት ድማ ህያባትን ምቁር መግብታትን ይለዋወጡ ሬድዮ ኤረና ናጻ ድምፂ ኤርትራውያን ሜክሲኮ ፌስቲቫል መዓልቲ ምውታት ዴይ ኦፍ ዘ ዴድ ኣብ መንጎ 31 ጥቅምትን 2 ሕዳርን ዝካየድ ናይ ሜክሲኮ በዓል መዓልቲ ምውታት ስድራ ቤታት ተኣኪቦም ብሞት ንዝሰኣንዎም ኣዝማድ ዝጽልዩሉን ዝዝክሩሉን እዋን እዩ መቐረቢ መስዋእቲ ኣብ ክልቲኡ ማለት ህዝባዊ ቦታትን ናይ ብሕቲ ገዛውትን ይዳሎ መብዛሕትኡ ግዜ ዱባታት ወርቃዊ ዕምበባ ሽምዓታት ከምኡውን ብሽኮር ዝተሰርሐ ኣስክሬን ርእሲ ሰብ ይዳሎ ሙሉእ መጸባበቂታት ድማ ይግበረሉ ነፍሲ ወከፍ እቲ ብሽኮር ዝስራሕ ናይ ርእሲ ኣስክሬን ንዝሞተ ፍቑር ሰብ ዝውክል ኮይኑ መብዛሕትኡ ግዜ ኣብቲ ንመስዋእቲ ዝተወፈዩ ነገራት ከቕመጡሉ ዝተዳለወ ቦታ ወይ እውን ንመንፈስ ናይቶም ዝሞቱ መስዋእቲ ተባሂሉ ኣብ እምኒ መቓብር ይቕመጥ
ገለ ከተማታት እውን ነቲ ዕለት ዘንጸባርቕ ሓደ ዓይነት ኣልባሳት ብዝተኸድኑ ሰባት ሰልፍታት የካይዳየን። ምሸት ስድራ ቤታት ኣብ ጎድኒ መቓብሪ ይእከባ። እቲ ሃዋህው ግን ካብ ናይ ቀብሪ ስምዒት ዝረሓቐዮ። ድግስ፣ ምንጋር ዛንታታት ማለት ምዝንታው፣ ደርፊ፣ ሓደ ግዜ እውን ተንቀሳቓሲት ማርሽን ባንድ ይካየድ። ሬድዮ ኤረና ናጻ ድምፂ ኤርትራውያን። ታይላንድ ሶንግክራን ፌስቲቫል ኣቀባብላ ሓድሽ ዓመት ቡድሃ ኣብ ታይላንድ እዩ። ኣብ ደቡባዊ ምብራቕ ኤስያ እውን ብዝተፈላለየ ኣስማትን ኣብ ዝተፈላለየ ዕለታትን እኳ እንተኾነ ይበዓል እዩ። ኣብ ደቡባዊ ምብራቕ ኤስያ እውን ብዝተፈላለየ ኣስማትን ኣብ ዝተፈላለየ ዕለታትን እኳ እንተኾነ ይበዓል እዩ። ኣብ ታይላንድ መብዛሕትኡ ግዜ ኣብ መፋርቕ ወርሒ ሚያዝያ ኣብ ዝርከብ ቀዳመ ሰናብቲ ይካየድ። እቲ ፌስቲቫል ሰልፍታት፣ ዕዳጋታትን ምርኢት ሳዕስዒትን ዘጠቓልል ኮይኑ ቀንዲ ግና በቲ ማይ ናይ ምግጭጫብ ባእሲዩ ዝያዳ ዝፍለጥ። ኣብ ኣብያተ መቕደስ ንሓድሽ ዓመት ንምድላው ምስልታት ቡድሃ ብማይ ምሕጻብ ልሙድ እዩ። ካብዚ ወጻኢ እዚ ልምዲ እዚ ኣብ ሃገር ለኸ ናይ ማይ ውግእ ተሰጋጊሩሎ። ሙሉእ ማሕበረሰባት ናይ ሽጉጥ ምስሊ ብዘለዎ ናይ ፕላስቲክ ስርሓት ናይ ማይ ባሉናትን ሳንኬሎታትን ማይ መሊኦም ኣብ ጎደናታት ንሓድሕዶም ይገጫጨቡ። ሓለፍቲ መንገዲ እውን እንተኾኑ ካብዚ ምግጭጫብ ኣይድሕኑን። ስለዚ ኩሉ ሰብ ቀልጢፉ ኣካል ናይቲ ፌስቲቫል ናይ ምዃን ተኽእሎ ኣለዎ። እቲ ማይ ድማ ካብቲ ናይ መያዝያ ደረቕ ሙቖት ዕረፍቲ ዝፈጥርን ንመንፈስ ዘሐድስን እዩ። ሬድዮ ኤረና ናጻ ድምፂ ኤርትራውያን። ጓቲማላ በዓል ቅድስቲ ሰሙን ኣብ ቅንያት ሕማማት ዝካየድ ሃይማኖታዊ ፌስቲቫል እዩ። ንምጅማር ጽምብል ቅድስቲ ሰሙን ኣብ መላእ ጓቲማላ ዝርከባ ከተማታት ዓበይቲ ሓወልትታት ኢየሱስን ድንግል ማርያምን ዘለዎም መንሳፈፍቲ የዳልዎ። ምዕሩግ ኣልባሳትን ዝወዛወዝ ዝሃግግ ዕጣን ኣካል ትጽምብል እዮም። ረብዑ ጀሚሩ ዓርቢ ስቕለትካ እዩ ዝዛዘም። ኣብታ እዚ ጽምብል ዝጅምረላ ረቡዕ ብሓሙኽሽቲ ኣብ ግንባርካ መስቀል ናይ ምስኣል ንጥፈት ስለ ዝካየድ ከኣ ኣሽ ዌንስደይ ብዝብል ስምያት ትጽዋዕ። አንቲጉዋ ኣብ ጓቲማላ ቅድስቲ ሰሙን ንምስቲ ምቓር ዝያዳ መስተንክር ዝኾነት ቦታ እያ ይብል ኦዲል ትራቨል ዝተባህለ ትካል ጉዕዞ ኣብ ድሕሪ ገጹ ዝበለጹ ፌስቲቫላት ዓለም ኣብ ትሕቲ ዝብላ ርእስቲ ኣብ ዘስፈሮ ዝርዝር። ኣብ ፌስቲቫል ቅድስቲ ሰሙን ብዝተሓላለኸ መልክዕ ብኢድ ዝተሰርሑ ብድሙቕ ሕብርታትን ዕምባባታትን ድማ ዝተቐብኡ ኣደነቕቲ ምንጻፋትን ምስልታትን ኣብ ጎደናታት ይንጸፉ። ብስየታት ኣእካል ኮነ ኣሕምልቲ ዝተቐርጹ ናይ ቅብኣን ፈጠራውነትን ምርኢት ዝመስሉ ማረኽትን ዓደምትን ምርኢታት ይቐርቡ። ነበርቲ ናይቲ ከባቢ ድማ ኣብ ኩሉ ገደናታት ወዛሕዛሕ እናበሉ ፌስቲቫላቶም የማዕርጉ። እቶም ህያውያን ግን ሓላፊ ጽባቐ ዝውንኑ ምንጻፋት ንኣጋር ናይቶም ከም ኣካል ንስሓ ወይ ንጽድቂ ኢሎም ነቶም ዓበይቲ ሓወልትታት ክስከሙ ዝውፈዩ ወለንተኛታት እውን ሓገስቲዮም። ፌስቲቫል ቅድስቲ ሰሙን ኣብ ከም በዓል ኤልሳልቫዶር፣ እስጳኛ፣ ኮሎምቢያን ሜክሲኮን ዝኣመሰለ ሃገራት እውን ይካየድ እዩ። ሬድዮ ኤረና ናጻ ድምፂ ኤርትራውያን። ጃፓን ኦቦን ፌስቲቫል ንልዕሊ 500 ዓመታት ጃፓናውያን ኣብቲ መብዛሕትኡ ግዜ ኣብ ወርሒ ነሓሰ ዝካየድ ናይ 3 መዓልትታት ኦቦን ፌስቲቫል ኣብ ቦታቶም ይዝክሩ። ብህዝባዊ ሳዕስዒት ወቕታዊ መግብታትን ምውላዕ ሓውን ድማ እዩ ዝኸብር። ንከተማ ኪዮቶ ኣካቢቦም ኣብ ዘለዉ ጎቦታት ገለ ካብቶም ዝዓበዩ ሃልሃልታታት ብመልክዕ ካንጂ ተሰሪዖም ይረኣዩ። ካንጂ ማለት ብቐንዱ ንትሕዝቶ ቃላት ዝውዕል ስርዓተ ጽሑፍ ጃፓንኛ ኮይኑ ፊደላት ቻይና ዝጥቀም እዩ። እዚ ፌስቲቫል ኣብ ጃፓን ሰባት ተጠርኒፎም መቓብር ስድራ ቤት ዝበጽሑሉን ኣብ ቤተ መቕደሳት መስዋዕቲ መግቢ ዘቕርቡሉን እዋን እውን እዩ። ኣብ መወዳእታት በዓል ከኣ ኣባላት እቲ ሕብረተሰብ ኣብ ዙርያ ቀላያትን ሩባታትን ተኣኪቦም ኣዝማዶም ናብ መንፈሳዊ ዓለም ንኽምለሱ ሓገዝቲ ምዃኖም ንዝኣምኑሎም ናይ ወረቐት ቀንዴላት
ينصففوا. راديو إيرنا ناصع ድምፂ ኤርትራውያን ናምኒ ዓድና ፌስቲቫል ክንምለስ ኣብ ኤርትራ ኣብ ቀጽረ ኤክስፖ ኣወርሓት ክረምቲ ዓመታዊ ዝካየድ ፌስቲቫል ኣብ 1970 ጀሚሩ ኣብቲ እዋን ኣብ ስደት ብፍላይ ከዓ ኣብ ዓዲ ጣልያን ዝነብሩ ኤርትራውያን ምትእኽኻባት ጀሚሮም ጸኒሑ ከዓ ኣብ ሰሜን ኣሜሪካ ኤውሮጳን ማእከላይ ምብራቕን ዝነብሩ ኤርትራውያን ብደረጃ ሃገር ጥርናፈታቶም ከሐይሉ ስለ ዝኽኣሉ ብጥርኑፍ ኣብ ቦሎኛ ኣብ ነፍሲ ወከፍ 2 ዓመት ጉባኤ ክካየድ እተን ኣብ ሞንጎ ዝነበራ ዓመታት ድማ ፌስቲቫላት ክካየድ ተመዲቡ ድሕሪ 1984 ድማ እቲ ፌስቲቫል ዓመታዊ ኣብ ቦሎኛ ከም ዝቕጽል ተገይሩ ይብል ከም ታሪኻዊ ድሕረ ባይታ ፌስቲቫል ኣብ ኤርትራ ዝተሰነደ ሓበሬታ ዓመታዊ ጸብጻብ ጉዕዞ ቃልሲ ሃለዋት ኣብ ኩሉ ኹርናዓት ዝነበሩ ኤርትራውያን ስደተኛታት ስፖርታዊ ንጥፈታት ክትዓት ብዛዕባ ህሉ ኩነታት መንእስያትን ህፃናትን ባህላውን ስፖርታውን ንጥፈታት ያታው ዕላላትን ዛንታታትን ኣካልቲ ፌስቲቫል ምንባሩውን ብዝርዝር ሰፊሩ ንረኽቦ ብዘይካዚ ምንጭ ገንዘባዊ እቶትን ነቲ ሃገር ናይ ምውናን ብርቱዕ ባህጊ ዝነበሮ ዜጋውን ማእከል ተስፋታቱ ይነይሩ ብምባል ይውስኽ ትሰነድ ካብ 1992 ጀሚሩ ኸኣዩ ኣብ ውሽጢ ሃገር ክበዓል ጀመረ ይኹን ግና ዓመታት ብዝወሰኸ ኣብ ነፍሲ ወከፍ ዓመት ካብ ዕብራንን ዋሕዲ ኣቓልቦን ክድሕን ኣይተረኣየን ስእነት ሰላምን ውሕስነትን ፈጺሙ ስለ ዝቦኽረ ኸኣ እቲ ኣብ ስደት ተወሊዱ ደልዲሉ ዓዲ ዝኣተወ ፌስቲቫል ከም ሰቡ ክስደድ ተገደደ ሰላምን ምሕዝነትን ዝነፈጸሉ ኣብ ቤት ዝበስሓ ስድራ ቤታት ኤርትራ ጭንቅን ድኽነትን ዘራጠጠሉ እዋን ንፌስቲቫል ምቹ ኣይኮነን እቶም ዓመት መጸ ስድራ ቤታቶም ሒዞም ካብ ዓዲ ስደቶም ዝነግድዎ ዝነበሩ ዜጋታት እግሮም ከሕጽሩን ኣብ ናይ ማዕዶ ደገፍ ከሕጸሩን እውን ጉዳይ ሰላምን ውሕስነትን ቀንዲ ረቓሕዩ ኤርትራን በኣር ኣዕሩኽን መተዓቢትን ከምኡውን ቤተሰብን መጻምድትን ክቋጸርሉ ካብ ዝኽእሉን ዝደልዩን ዝርዝር ቦታታት ወጻያ ዜጋታት ነቲ ዘይተርፍ መሲሉ ዝረኣዮም ጉዕዞ ስደት ስለምንታይ ትማሊ ዘይገበርዎ ዝጠዓሱላ እምበር ተጸሚሞም ብምጽንሖም ዝሕጐሱላ ሃገሩን ኣይኮነትን ስለዚ ፌስቲቫላትን ንዕኡ ዝመስሉ በዓላትን ኣብቲ ምምእራር ድራር ዕለት ኢሉ ዝጅምር ዕለታዊ ጠለባት ህይወቱ ዝሓዘ ዝርዝር እትዋት ኣይኮኑን ምስ ድራር ዕለት ዝዳረጉ ሕቶታት ድማ ኣለዎ መዓስ ከም ዝረህቦ መዓስ ድሃይ ዝጠፍኡ ደቁ ይረክብ መዓስ መለሳ ይርኢ እቲ ብፌስቲቫላት ንግዲ ምክዋን ሞይኡ ዝገበረ ስርዓት ግን ነቲ ፌስቲቫል ካብ ዝጅምራት ሒዙ ካብ ዘከናውኖም ንጥፈታት ነቶም ፕሮፓጋንዳን ምኽዕባት ገንዘብን ዝብላ ንጥፈታት ጥራይ ሒዙ ካብ ዝተረፈ ናይ ሎሚ ስደተኛ ፌስቲቫል ከከሓሕዝ ጸደፍደፍ ክብል ኢና ንሪኦ ዘለና ኣብ ጎረቤት ሃገራት ተገፊፎም ካብ ዝሕየሩ ኣብ ፍቕዶ ማዓስከራት ስደተኛታት ካብ ዝሳቐዩ ኣብ ጉዕዞ ስደቶም ካብ ዝጠፍኡ ዜጋታት ንላዕሊ ምስራዝ ዳንኬራ ኣብ ጊሰን ወይ ኣብ ሓንቲ ሆላንዳዊት ንእሽቶ ኣዳራሽ ዝወጠኖ ጓይላ ስለ ዝፈሸለ ዝያዳ ከቐንዝዎን ጸላዕላዕ ከብሎን ኢና ንርኢ ካብ ጉዳይቶም ኣብ ዘይምልከቶም ኩናት ዝጠፍኡ ደቂ ህዝቢ ምብኳር ናይቶም ፕሮፓጋንዳ ጽዒኑ ዝለኣኾም ቁንጣሮ ደረፍቲ የከድሶ ኣብ ዝቕንያት ምስራዝን ምክያድን ጓይላታት ደገፍቲ ግደፍ ዝብሉ ርስታት ኣብ መራኸቢ ብዙሃን ዛዕባና ኮይኖም ቀንዮም ኣለው እቲ ሕጂ ንምስራዝ ንሓዋሩ ድማ ንምእጋድ እቲ ጓይላታት ዝነጥፍ ዘሎ ጥርናፍታት ደለይቲ ፍትሒ ካብቲ ናይ ዓሚ ብጎነጽ ዘመዝገቡ ዓወት ሎሚ ዓመት ብሕጋዊ መንገዲ ክዕወትን ጸብለሊሉ ክወፅእ ንምርኣይ ዘሕብን ኣብ ልዕሊ ምዃኑ ናይቲ ካብ ግዜ ናብ ግዜ ዝድልቦ ዘሎ ተመክሮ ምርኣያውን እዩ ብርጌድ ንሓመድኡ ኣብ ዝብል ስም ተጠርኒፉ ዘሎ መንእሰይ ብፍላይ ነቲ ናይ ፕሮፓጋንዳን ምኽዕባት ገንዘብን መደባት ኣብ ምብርዓን ተረኦም ዝተጻወታን ዘለዉ ደለይቲ ፍትሒ ኤርትራውያን ከዓ ብሓፈሻ
ኣብ ኤርትራ ሕጊ ረጊጹ ንዘሎ ስርዓት ኣብ ዓዲ ሕጊ ልዕልና ሕጊ ስለ ዝመሃርዎ ነቲ ኣብ ዳስ ዓመፃ ክልሀ ኣብ ኤርትራ ንዘሎ ሞትን ቃንዛን ኣብ ዓዲ ስደቶም ኮይኖም ብፌስታን ዳንኪራን ክዕብልሉ ዘየለ ምስሊ ክፈጥሩ ጎድንን ሕቆን ዓማፂ ክኾኑ ዝፈተው ጉዙኣት ረብሓታት ድማ ንዓማፂ ምድጋፍ መሰል ከም ዘይኮነ ስለ ዘርኣይዎ ዘይምድጋፎምን ዘይምድናቆምን ዝከኣል ኣይኮነን። እዚ መንእሰይዚ ነቲ ናይ ሓሶት ናይ ስደት ፌስታ ድሕሪ ደበስ ወላዲቱ ኣብ ውሽጢ ሃገሩ ከም ዝተኽሎ ዘጠራጥር የለን። እወ ብሕግን ዘይዛነቓልስን ደለይቲ ፍትሒ ሞትን ቃንዛን ብፌስታን ደስታን ክብረዩ